ድሕሪ ቬሮኒካ ዓባይ ሓፍተይ ኣብዚ መፅአ መቸም ዓቢ ቻለንጅ እዩ ማለት እዩ። ግን ክፍትን እየ። ሎማዓንቲ ክዛረበሉ ደልየ ዘለኹ ብፅሑፍ መገዲ ይኮነን፣ ብቁሩብ ብዕላል መገዲ ከቕርቦ እየ ማለት እዩ። እቲ ሒዘዮ መፅአ ዘለኹ ተምሃሮ ቤት ትምህርቲ ሰውራ መን እዮም ነይሮም ትብል እያ። ነዛ ኣርእስቲ ዝመረፅኩላ ምኽንያት ብዙሕ መረዳእታታት ስለ ዘለዉ ብዛዕባ ቤት ትምህርቲ ሰውራ ከምዚ ትርእይዎ ዘለኹም ከዓ ኣብ ዝተፈላለየ ቦታታት ብዝተፈላለየ መንገዲ ይቐርብ ስለ ዘሎ እቲ ዝኽሪ ናይ 50 ዓመት ተምሃሮ ቤት ትምህርቲ ሰውራ መን እዮም ኢልካ ምርዳእ ኣገዳሲ እዩ። ብፍላይ ንስኻትኩም እኮ ትፈልጥዎ ኢኹም፣ ነቲ ህዝቢ ግን መረዳእታ ክኸውን ይኽእል እዩ ብምባል ኣቕሪበ ማለት እዩ። ሓደ እቲ ብዛዕባ ተምሃሮ ቤት ትምህርቲ ሰውራ ብዙሕ ሰብ ተምሃሮ ቤት ትምህርቲ ሰውራ ደቂ ተጋደልቲ ዝብል መረዳእታ ኣለዎ። ካብኡ ብዝዓበየ ግን ተምሃሮ ቤት ትምህርቲ ሰውራ ክበሃል ከሎ ከምዚ እቲ ውድብ ሓንጎሎም ሓፂቡ መቐፀልታ ናይቲ ስርዓት ንክኾኑ ኢሉ ብፍሉይ መንገዲ ዝመልመሎም ተምሃሮ ገይሩ ዝርድኦ ሰብ እውን ብዙሕ እዩ ማለት እዩ። ስለዚ ናይ ብሓቂ እቶም ቤት ትምህርቲ ሰውራሲ መን እዮም? እንታይ እዮም ነይሮም? እንታይ እቲ ዕላማታት ነይሩ? ኣብ ግብሪ ኸ እንታይ ይመስል ነይሩ? ምፍታሹ ፅቡቕ እዩ ማለት እዩ። ነቲ ታሪኽ በቲ ሓቀኛ መልክዑ ምቕራብ ንገዛእ ርእሱ ኣገዳስነት ስለ ዘለዎ ነዚ ክንፍትሾ ኢና ማለት እዩ። ኣብኡ ቅድሚ ምእታወይ ግን ብዛዕባ ንእስነት ክዛረብ ከሎ ዝኾነ ሰብ ኣብ ኩሉ ዓለም ማለት እዩ፣ ንእስነት ክበሃል ከሎ ናይ ንእስነት ጦብላሕታታት ትዝታታት ክዝክር ከሎ ኩሉ ሰብ ካብታ ትምህርቲ ዝጀመረላ ግዜ እዩ ዝጅምር ማለት እዩ። ቅድሚኡ ዝነበረ ብዙሕ ክዝክሮ ኣገዳሲ፣ ብዙሕ ክዝክሮ ስለ ዘይትኽእል፣ ንዓና ንእስነት ንብዙሓት ካባና ማለት እዩ ኣብ ቤት ትምህርቲ ሰውራ እዩ ዝጅምር። ሕጂ እቲ ንእስነት ብዙሕ ግዜ ዝግለጽ ኣብ ሜዳ፣ ኣብ ጎቦ፣ ኣብ ስንጭሮ፣ ብነፈርቲ ዶ ገለ ክበሃል ከሎ ብዙሕ ግዜ ዝዝረበሉ እዩ ማለት እዩ። እቲ ካብኡ ንላዕሊ ዘምርሮ ግን ተምሃሮ ቤት ትምህርቲ ሰውራ ብዙሕ ግዜ ክኣትዉ ከለዉ ደቂ 7፣ 8፣ ተበጽሑ 10 ኮይኖም እዮም ናብቲ ቤት ትምህርቲ ሰውራ ዝኣትዉ። ካብ ቤት ትምህርቲ ሰውራ ዝወጽእሉ ግዜ ኸዓ ደቂ 12፣ 13 ኮይኖም ወጺኦም ኣብቲ ሓዊ ኣትዮም ዝጠፍኡ ኸዓ ነይሮም ማለት እዩ። ሕጂ ነዚ ብኸመይ መልክዕ ክንሪኦ ኣለና? በዚ ዳርጋ መብዛሕትና ኣብዚ ዘለና ወለዲ ኢና ማለት እዩ። ደቅኻ ደቂ 12፣ 13 ኣብ ሓዊ ኣትዮም ክጠፍኡ፣ እዚ ብዙሕ ዘይዝረበሉ ግን ከኣ ዝውቱር ዝነበረ ኩነታት እዩ ማለት እዩ። ሕጂ ክንዝክር ከለና ናይ መበል 50 ዓመት ኢልና ክንዝክር ከለና ንሰለብሬሽን፣ ንሓጎስ፣ ንደስታ ገለ ኣይኮነን ማለት እዩ። ክንዝክር ከለና ካብዞም ኣብዚ ኩሉ ትርእይዎም ዘለኹም መብዝሕትኦም ትሕቲ 15 ዓመት ኮይኖም ህይወቶም ዝሰኣኑ እዮም ማለት እዩ። ሕጂ ነዚ እንዳሓዘና ንዝክሮም ማለት እዩ። ሕጂ ናብታ ተምሃሮ ቤት ትምህርቲ ሰውራ መን እዮም ነይሮም ትብል፣ ምናልባት ሓቀኛ ስእሊ ክንሕዝ እንድሕር ደኣ ኮይና፣ በብክፋሎም ገይረ ከቕርቦም እየ፣ ሓፀር ሓፀር ኣቢለ ማለት እዩ። እቶም ቀዳሞት ጉጅለ፣ in no particular order፣ እቶም ቀዳሞት ጉጅለ ኣብ ሰብዓታት፣ ኣብ ሰማንያታት፣ ልክዕ ከምቲ ሽዑ ዝነበረ መንእሰይ፣ ናይ ገድሊ ስምዒት ሓዲርዎ ናብ ሜዳ ይወርድ እሞኒ፣ ኣብኡ ምስ በጽሑ፣ ዕድሜኹም ኣይኣኸለን፣ ንኣሽቱ ኢኹም፣ ኣብ ቤት ትምህርቲ ሰውራ ክትጸንሑ ኣለኩም ተባሂሎም ናብ ቤት ትምህርቲ ሰውራ ዝኣትዉ ዝነበሩ እዮም ማለት እዩ። እዚኣቶም ናብ ቤት ትምህርቲ ሰውራ ይእተዉ ደኣ እምበር፣ ድሕሪ ዓመት ወይ 2 ዓመት ተተሳሒቦም ናብ ኲናት ይኣትዉ ነይሮም። ብዙሓት ካብኣቶም ከኣኒ ኣብዚ ትርእይዎም ኣለኹም፣ ህይወቶም ሰኣኖም ማለት እዩ። ሕጂ ነዚኣቶም ቤት ትምህርቲ ሰውራ እንታይ እያ ነይራ? ነዚኣቶም ቤት ትምህርቲ ሰውራ መጽንሒ፣ ንዓመት ን2 ዓመት መጽንሒ እያ ነይራ ማለት እዩ። እቶም ብኻልኣይ ጉጅለ ዝሪኦም ኣብ 77፣ 78 እተን ውድባት ኤርትራ ዳርጋ ንምሉኡ ኤርትራ ተቖጻጺረናሉ ኣብ ዝነበራ ግዜ፣ ብፍላይ ኣብቲ ህዝባዊ ግንባር ዝነበረቶ ቀያሕቲ ዕምበባ ኢላ ትምልምሎም ዝነበረት ሰባት ነይሮም ማለት እዩ። ቆልዑ፣ ህጻናት። ነዚኣቶም ኣብ ግዜ ምዝላቕ ክኾን ከሎ ሒዛቶም ናብ ሜዳ፣ ናብ ሳሕል ዝተወስዱ እዮም ማለት እዩ። እዚኣቶም እውን ካብቶም ቅድሚኦም ዝነበሩ ጉጅለ፣ እቶም ሓደ ዝጠቐስክዎም፣ ዝተፈልየ ዕጫ ኣይነበሮምን። እዚኣቶም ከኣ ልክዕ ምስ ነፍሲ ወከፍ ኩነታት ተተሳሒቦም ናብ ሰራዊት ከይዶም፣ ከምኦም ህይወቶም ዝሰኣኑ ከኣ ብዙሓት እዮም። ስቲል ደቂ 12፣ 13፣ 14 ኢና ንዛረብ ዘለና። ናብቶም ሳልሳይ ጉጅለ ክኸይድ፣ ኣነ ካብኣቶም እየ ማለት እዩ። ምስ ስድርኦም ኣብ ግዜ ምዝላቕን ብድሕሪኡን ንሜዳ ዝወረዱ፣ ዕድሚኦም ንኡስ ስለ ዝኾነ፣ ኣብቲ 7፣ 8 ዓመት ዝገብርሉ ዝነበሩ ግዜ ናብ ቤት ትምህርቲ ሰውራ ኣትዉ። ካብዚኦም እውን ከምኡ፣ ኩላትና እኳ ተዘይበልካ፣ ካባና እውን ኣብ 12፣ 13 ዝነበሩሉ ዕድመ ከምኡ ተባሂሎም ከኣኒ ዝኸድሉ ዝኣትውሉ ነይሩ። ነዚ ዝገልጾ ዘለኹ ደሓር ጽቡቕ ገይረ ከብርሆ እየ። እዚኣቶም እቶም ሳልሳይ ጉጅለ ማለት እዩ። እቶም ራብዓይ ልክዕ ከምቲ ብዙሕ ሰብ ዝፈልጦ ደቂ ተጋደልቲ ኣብኡ ዝተወልዱ እዮም ማለት እዩ። ኣብኡ ተወሊዶም ደቂ 7 ዓመት ምስ ኮኑ፣ ኣክቹዋሊ ቅድሚ 7 ዓመት ምዃኑ ደቂ ዋርሕ ምስ ኮኑ ናብ እንዳ ህጻናት ኣትዉ እሞኒ ኣብኡ ክናበዩ ጸኒሖም ደቂ 7 ምስ ኮኑ ከኣ ናብ ቤት ትምህርቲ ሰውራ ኣትዉ። ኣብኡ ምስ ኣተዉ እሳቶም እኮ ብዕድመ ኣብቲ ግዜ ገድሊ ኣርኪቦም እሞ ኣብኡ ተሰዊኦም እውን እንተዘይበልና፣ እዚኦም ግን ዳርጋ መብዝሕትኦም ወይ ኣቦኦም ወይ ኣዲኦም ወይ ከዓ ክልቲኦም ስኢኖም ንኤርትራ ናብ ከተማ ዝኣተዉ እዮም። ደሓር ከኣ እቲ ኲናት ምስ ቀጸለ ኣብ 2000 ብድሕሪኡን ከምኡ ንስድርኦም ዘርከቡ ከኣ ብዙሓት ኣለዉ ማለት እዩ። ካብዚኣቶም እቶም ራብዓይ ጉጅለ ንብሎም ዘለና ደቂ ተጋደልቲ። ኣብ ሓምሻይ ጉጅለ ክኣቱ፣ እቲኦም ሓምሻይ እውን ኣብ ዓድታቶም ቤት ትምህርቲ ኢሎም ይኸፍቱ እሞ፣ ብፍላይ ኣብ ናይ ቤት ትምህርቲ ትግረ ኢሎም ኣብ ሳሕል፣ ተዘይተጋግየ እውን ኣብ ባርካ እውን ነይሩ። ከምኡ ኢሎም ይእከቡ። ኣብ ፍሉይ እዋን ከኣ ጥርንፍ ኣቢሎም ከኣ ናብ ቤት ትምህርቲ ሰውራ ዘእትውዎም ነይሮም። እዚኣቶም ከኣኒ እቲ ናትና ዕጫ እዩ በጺሕዎም ማለት እዩ። ብሻድሻይ ጉጅለ ዝዛረበሎም ተማሃሮ ጽባሕ እውን ነይሮምና ማለት እዩ። እዚኣቶም ብፍላይ ህዝባዊ ግንባርን ሳግምን ምስ ሰመራ፣ ምስ ሳግም ዝነበሩ ተማሃሮ ጽባሕ መጺኦም ምሳና ተጸንቢሮም ማለት እዩ። ኣብዚኣ እኮ ሓደ ኣሎ ምሳና፣ እዮብ ዘምህረት፣ ሓደ ካብኣቶም እዩ ማለት እዩ። እዚኦም እውን ተመሳሳሊ ዕጫ ናይቶም ቅድሚኦም ዝነበሩ። ኣብ ሻውዓይን ሻምናይን ክዛረበሎም ዝደሊ ግን ክሳብ ሎሚ ልበይ ትትንክፈኒ፣ ፍሉይ ተመክሮ ዝነበሮም መማህርትና ነይሮም ማለት እዩ። ብዙሕ ሰብ ዘይዛረበሉ፣ እቶም ሻብዓይ ጉጅለ ኣብ ትሕቲ 10 ዕድመ ዝነበሮም ካብ ስድርኦም ተመንጢሎም ተገፊፎም ዝመጹ ነይሮም ማለት እዩ። ሕጂ ብዙሕ ሰብ ዝፈልጦ ኣብ ግዜ ገድሊ መንእሰያት ተገፊፎም ይስለፉ ነይሮም፣ ብኡ ገይሮም ከዓኒ ዝስውኡ ነይሮም ብዙሓት ይበሃል እዩ ማለት እዩ። እዚ ተመክሮ እዚ ንህፃናት እውን ኣይገድፍን ነይሩ። ክትሓስቦ ከለኻ ሕጂ ወዲ 7 ዓመት ኮይንካ ካብ ኣዴኻ፣ ካብ ሕቑፊ ኣዴኻ ተመንጢልካ ናብቲ ገድሊ ትኣቱ እሞ ብኡ ጌርካ ኢኻ ትጠፍእ። ካብዚኣቶም ክንደይ ዘይተመልሱ ብኡ ገይሮም ዝጠፍኡ ብዙሓት ኣለዉና ማለት እዩ። ኣብ ሓደ ግዜ እሞ ብፍላይ እሶም እውን ዝበዝሕሉ ግዜ ነይሩ ማለት እዩ። ኣብ ቤት ትምህርቲ ሰውራ ዝነበርናሉ ንሕና ኣብቲ ናትና ዕድመ ካብቶም ብኻልእ መንገድታት ዝመጹ ብኸምዚ መልክዕ መጺኦም ዝበዝሑ ዝነበሩሉ ግዜ፣ 03፣ 04፣ 05 ብምሉኦም ዝነበሩሉ ማለት እዩ። እዚ ነይሩ። ንኽብደት እቲ ኣብ በረኻ ከምዚ ኢልካ ምንባር፣ ዕንጨይቲ ምውፋር ገለ እዚታት ኣይኮነን እቲ ናይ ብሓቂ ሰብሲ ከስተንትነሉ ዝግብኦ። ከምዚኦም ዝኣመሰሉ ኣብ ክመጹሉ ዘይግብኦም ተመንጢሎም ዝመጹሉ ግዜታት እውን ነይሩ ማለት እዩ። ደሓር ከኣ እሞ ብዝገደደ መልክዑ ዝቐጸለሉ ብዙሕ ግዜ ካብቲ ቤት ትምህርቲ ሰውራ ተቃውሞ፣ እቲ ውድብ ተቃውሞ እዩ ከም ዝመጽኦ ዝነበረ ታሪኽ ኣለና ማለት እዩ። በዚ ምኽንያት ከኣኒ እቲ ቤት ትምህርቲ ሰውራ ንምንታይ ኢና ኸ ከምዚ ጌርና ዘዘምጻእናዮም እንድሕር ተተመንጢሎም ናብ ሓዊ ዝኣትዉ ኮይኖም፣ እንታይ እዩ እቲ ትርጉሙ እቲ ቤት ትምህርቲ ሰውራ ዝብል ቁሩብ ክስታይ ክመጽእ ስለ ዝጀመረ፣ ደሓር እቲ ውድብ ካብዚ ምናልባት ካብዚ ተጽዕኖ እዚ ክወጽእ ክኸውን ይኽእል እዩ ብዝብል ኢለ ይግምት ማለት እዩ። እተን ክፍለ ሰራዊታት ናይ ገዛእ ርእሰን ቤት ትምህርቲ ሰውራ ክገብራ ጀሚረን ማለት እዩ። ሓንቲ ክፍለ ሰራዊት ናይ ገዛእ ርእሳ ከይዳ ገፊፋ ቆልዑ ኣምጺኣ ኣብኡ ከም እንቃቑሖ ተንጫጭሖም እሞ ኣብ ዝደለይዎ ከኣኒ ኣብቲ ኩነታት የእትውዎም ነይሮም። ብኸምዚ ዝጠፍኡ ከኣ ብዙሓት ብዙሓት ዕሸላት ኣለዉና። እቶም ናይ መወዳእታ ክዛረበሎም ደልየ ዘለኹ ምሳና ብፍላይ ኣብቲ ናተይ ዕድመ ዝነበሩ፣ ኣብ ግዜ ምዝላቕ ምሳና እዮም መጺኦም፣ ኣብኦም ኣትዮም፣ ዕድሚኦም እውን ንቤት ትምህርቲ ሰውራ እኹል ስለ ዘይነበረ ተታሒዞም ኣብ እንዳ ህጻናት ዝኣተዉ ደቂ 2፣ 3፣ 4 ኢና ንዛረብ ዘለና። መጺኦም ኣቦኦም የለን፣ ኣዲኦም የላን፣ ኣሕዋቶም ተሃለዎም ሓደ ወይ ክልተ ምስኦም ዝመጹ ሰሙንቶም ኣሕዋቶም ካብ 6፣ 7 ዕድሚኦም ዘይዓብዮም ማለት እዩ። መጺኦም ኣብ ቤት ትምህርቲ ሰውራ ምሳና ነይሮም። እዞም ሰባት እዚኣቶምሲ ከመይ ገይሮም እዮም መጺኦም? ወዲ 2 ዓመት ኮይንካ ሜዳ ክትኣቱ ኣይትኽእልን ኢኻ። ስድራኻ እውን ክሰዱኻ ኣይክእሉን እዮም። ሕጂ ብኸመይ እዮም ከምዚ ኢሎም መጺኦም ኢልካ ተመሊስካ ክትሪኦ ከለኻ፣ ዘሕዝን፣ ኣብቲ ግዜ ምዝላቕ ኣብኡ ከለዉ ጥርንፍንፍ ኣቢሎም ሒዞሞም ዝመጹ ዝነበሩ without their parents' consent ማለት እዩ፣ ነይሮምና። ገሊኦም ካብዚኣቶም ኣስመራ ምስ መጻና ስድሮም ኣብ ማእከል ኣስመራ ዝረኸቦም ኣቦኦምን ኣዲኦምን ኣብኡ ነይሮም ማለት እዩ። ሕጂ እዚ እዩ እቲ ኣመጻጽኣ ናይ ተመሃሮ ቤት ትምህርቲ ሰውራ ዝበሃል እዩ። ነመጻጽኣና ተዛሪበ፣ ከምዚ እንተ ደኣ ኮይኑሲ ዕላማ ቤት ትምህርቲ ሰውራ እንታይ እዩ ነይሩ ዝብል ሕቶ ከለዓዕለልካ ናይ ግድን እዩ ማለት እዩ። ሕጂ ምናልባት ካልኦት ዝፈልጥዎ ክህሉ ይኽእል። ኣነ ግን ዕላማ ናይቲ ውድብ ቤት ትምህርቲ ሰውራ ንምምስራት ከምዚ እዩ ነይሩ ክብል ኣይክእልን እየ። ብነብሱ እቲ ውድብ ምስጢራዊ ስለ ዝነበረ ንምንታይ ዕላማ ተመስሪቱ ዝፈልጦ ወይ ዝረኣኽዎ ጽሑፍ ወይ ምስክርነት የብለይን። ኣብ ባይታ ግን እንታይ ተገይሩ? እቲ ዝተገብረ ኸ ብተደጋጋሚ እንታይ እዩ ዝረአ ነይሩ እንድሕር ደኣ ርኢና፣ ዕላማ እቲ ዝተገብረ ብግብሪ ነገር ነቲ ዕላማ ነጸብራቕ ክኸውን ከም ዝኽእል ክንርዳእ ንኽእል ማለት እዩ። ኣብ ግብሪ ደኣ እንታይ እዩ ነይሩ እንድሕር ደኣ ኢልና፣ ተምሃሮ ቤት ትምህርቲ ሰውራ ደቂ 7፣ 8 ኮይኖም ኣትዉ እሞ ድሕሪ 5 ዓመት እንተበዝሐ 6፣ 7 ተተሳሒቦም ናብ ኩነታት፣ ናብ ውግእ ዝኣትዉሉ ኩነታት እዩ ነይሩ ማለት እዩ። ከምዚ እንድሕር ደኣ ኮይኑ፣ ከምቲ ቀዲምና ዝበልናዮ ኸኣ ጸቕጢ ናይ መማህራንና ንምንታይ እዩ እዚ ዝኸውን ዘሎ ዝብል ሬዚስተንስ እንድሕር ደኣ ነይሩ፣ እቲ ዕላማ ካብ ዓቕሚ ሰብካ ምድልዳል ዝሓልፍ ኣይነበረን። ካብ ኲናት ትሓልፍ ኣጠማምታ ከም ዘይነበሮም ይርድኣካ ማለት እዩ። ከምኡ ከም ዝኾነ ኸኣ ብግብሪ፣ ከምቲ ዓንተቦይ ዝገለጽክዎ፣ ኣብ መወዳእታ ኸኣ እሞ እተን ክፍለ ሰራዊታት ነናይ ባዕላተን ቤት ትምህርቲ ሰውራ ምግባር ከም ዝጀመራ ይረኣየካ። እዚ ክብል ከለኹ ግን፣ ብዙሕ ከምቲ ዝበልክዎ ጸቕጢ ካብ መማህራን፣ ካብ ኣለይቲ፣ ካብ ሓለፍትና ኣይነበረን ማለት ኣይኮነን። ነዚ ዘብርህ ኣብ ግብሪ ዝተራእየ ኣብ ሓደ ግዜ ናይ ዘመተ ዝበሃል ፕሮግራም መጺኡ፣ ተማሃሮ ክንዲ ዳይረክትሊ ናብቲ ኲናት ዝኣትዉ ናብ ምምህርና ክኸዱ ተባሂሉ ዝተገብረ ነገር ነይሩ ማለት እዩ። እዚ ግን ግዝያዊ ከም ዝኾነ ይረኣየካ ማለት እዩ። ነዚ ንክኸውን ብዙሕ ዝጸዓሩ ከም ሓለፍትና ዝነበሩ በዓል ቢተወደድ ኣብርሃ፣ በዓል በራኺ ገብረስላሴ ብዙሕ ጻዕርታት ከም ዝገበሩ ብታሪኽ ንፈልጦ ማለት እዩ። በዚ ምኽንያት እዚ ኢና ኸኣ ብፍሉይነት ዝያዳ ክብሪ ሂብና ንዓታቶም ናይ ገዛእ ርእሶም ታሪኽ ክደምቕ ኣብዚ ንጽውዖም ዘለና። ካብቲ ዕላማ ኣመጻጽኣና ገሊጽና፣ ዕላማ እንታይ ነይሩ ክኸውን ይኽእል ርኢና። ኣብ ኣተሓሳስባ ናይ ቤት ትምህርቲ ሰውራ ከ ከመይ እዩ ነይሩ? ማለት እዚኦምሲ ኣብ ቤት ትምህርቲ ሰውራ ኣትዮም ሓንጎሎም ተሓጺቡ ናይቲ ስርዓት፣ ካብቲ ስርዓት ዝሃቦም ፕሮፓጋንዳ ዘይወጽእ ኣረኣእያ ነይርዎም ድዩ ኣይኮነን ኢልና ክንርኢ ከለና፣ ኣነ ፍልይ ዝበለ ርእይቶ ኣለኒ። እንታይ እዩ እቲ ቤት ትምህርቲ ሰውራ ናይቲ ውድብ ኣተሓሳስባ ሒዙ ይኸይድ ከም ዘይነበረ ብዙሕ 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 ምኽንያታት ኣለና ማለት እዩ። ሓደ፣ ቤት ትምህርቲ ሰውራ ክበሃል ከሎ እዚኦም ነቓጻት ዘይሰምዑ፣ ሕጊ ዘይክተሉ፣ ረበሽቲ፣ ዓስራይ ብሄር ዝበሃለሉ ንቡር ኣካይዳ እዩ ነይሩ ማለት እዩ። ብዘይክኡ ኣብ ዝኾነ ይኹን ነገር ኣትዮም ክእሰሩ ድዮም ክቕጥቀጡ ድዮም ወላ ዝኾነ ይኹን ንሓላፍነት ዝበሃል ነገር ዘይኣትውሉ መንገድታት ትፍጠር ከም ዝነበረ ኩላትኩም ትምስክርዎ ማለት እዩ፣ እቶም ኣብኡ ዝነበርኩም ቤት ትምህርቲ ሰውራ። ሕጂ ሓደ ሓንጎሉ ዝተሓጸበ ብሓደ ውድብ ወይ ስርዓት ሓንጎሉ ዝተሓጸበ ከምዚ ዓይነት ባህሪታት ክህልዎ ኣይክእልን እዩ። ዝያዳ ረበልየን ዝኾነ ኣካይዳ ከም ዝነበረና ይዝክር ማለት እዩ። ከምኡ ስለ ዝኾነ ከዓኒ ወላ ካብቶም መማህራንና እቶም ናይቲ ሕጊ ናይቲ ውድብ በትሪ ሒዞም ከተግብሩ ዝጉስጉሱ ወይ ዝቐጽዑ ዝነበሩ፣ እቶም ኣንጻር ኣካይዳ ናይቲ ውድብ ኮይኖምሲ ፍሉይ ዝኾነ ኣረኣእያ ዝነበሮም፣ ናብኣቶም ዝያዳ ንቐርብ ኔርና። ምስኣቶም ዝያዳ ነዕልል፣ ከም መማህራንና እውን ዝያዳ ንቐርቦም ኔርና። ብኸምኡ ምኽንያት እዩ ሕጂ ስለምንታይ እዩ ቢተወደድ ነይሩ፣ ካልእ ነይሩ፣ ስለምንታይ እቲ ተምሃራይ ንቢተወደድ ዝያዳ ፈቱ ወይ ንኻልእ ክትብል ከለኻ ኣብ ባህሪ ናይቶም መማህራንናን ሓለፍትናን ዝነበሩ እንታይ እዩ ኢልካ እንተ ደኣ መርሚርካ ዝያዳ እቲ ዝያዳ ልዕሊ እቲ ናይ ኣቦ ባህርታት ዝነበሮም፣ ወላ ኣብቲ ኣተሓሳስባ እውን ምስቲ ናትና ኣተሓሳስባ ዝሰማማዕ ምንባሩ እዩ ማለት እዩ። ሓንቲ ኣብነት ክነግረኩምሲ፣ ተማሃሮ ከለና ሓደ ግዜ ድምፂ ሓፋሽ ክንሰምዕ ኢልና ተኣኪብናስ፣ ዓንዶም እዮብ ዝበሃል መምህርና ነይሩ። ምሳና ዓው ኢሉ እዩ ዝዛረብ። ከይዱ ዝሕስወሉ ወይ ገለ ከዓ ኣይነበረን። ሓደ መዓልቲ መፂኡስ፣ ነዛ ሓሳዊት ድምፂ ሓፋሽ ክትሰምዑስ ከምዚ ኢልኩም ትእከቡ ዘይትገድፍዎ ገለ ኢሉና ማለት እዩ። ሕጂ ኣብ ሜዳ እሞ ከዓ ኣብ ከብቲ ዝነበረ ኩነታት ምናልባት ምቐተልዎ ነይሮም ይኾኑ፣ ሓደ ሰብ ሓስዩሉ ተዝኸውን። ግን ዝያዳ ከዓ እቲ ዝቐረበ ንዓና ከዓ ንሱ እዩ ነይሩ ክብል እኽእል ማለት እዩ። ብዘይካ እዚ ብዙሕ ካባይ ንላዕሊ ክገልጽዎ ዝኽእሉ ኣብ ግንባራት ምስ ከዱ እንታይ የጓንፎም ነይሩ ተምሃሮ ቤት ትምህርቲ ሰውራ፣ እዚታት እውን ብዙሕ ታሪኻት ኣሎ። ኣብ እምነት ብዙሕ ነቲ ናታቶም ዕላማታት ዘየተግብር ብናይ ገዛእ ርእሱ ክኸይድ ዝደሊ ዓይነት ምንባሩ፣ እዚ ኣብቲ ውድብ ተቐባልነት ከም ዘይነበሮ እየ ዝዝክር ማለት እዩ። እቲ ኣብ ተምሃሮ ቤት ትምህርቲ ሰውራ እዚኣቶም ሲ ብጣዕሚ ናይቲ ስርዓት ኣገልገልቲ ዝብል ኣብ ኤርትራውያን ጥራይ ዝተወሰነ እውን ኣይነበረን። ኣብ ወጻእተኛታት እውን ሓንቲ ንዓኣ መዘኻኸሪ ትኸውን። ኣብዚ መጀመርያ ናብ ኣሜሪካ ምስ መጻእኩ ሲ ሓደ በየነ ዝበሃል ነይሩ፣ ኣብዚ ቀረባ ግዜ ዓሪፉ፣ መንግስተ ሰማይ የዋርሶ። መጀመርያ ምስ ረኣየንስ፣ "ቤት ትምህርቲ ሰውራ ኢኻ ንስኻ?" ኢሉኒ። "እወ" እብሎ። "እምቧእ፣ ከመይ ገይሩ?" ብለኒ። "ሕጂ እንታይ ኮይኑ?" ብሎ። "ቤት ትምህርቲ ሰውራ ክበሃል ከሎ ሲ ኣነ ከምዚ ኣይኮነን ዝርድኣኒ ነይሩ" ብለኒ። "ከመይ ትርዳእ ነይርካ?" ኢለ። ኣብ 80ታት ሲ ኣብ ዓዲ ዓረብ ነይረ። ኣብ ሓደ ጋዜጣ፣ ሓደ ጋዜጠኛ ናይ ዓረብ እዩ፣ እንታይ ኢሉ ጽሕፍ ሲ፣ ህዝባዊ ግንባር ሲ ኣብቲ በረኻታት ሳሕል ገለ ዓይነት መንእሰያት ትምልምል ኣላ። ኣምላኽ ኣይፈልጡ፣ ሰብ ኣይፈልጡ፣ ኣብ እምንን ኣብ ጎቦን ዝነብሩ እዮም። እዚኦም ጽባሕ ንግሆ ንኤርትራ ጥራይ ዘይኮነ ነዚ ከባቢና እውን ሓደጋ ክኾኑ ይኽእሉ እዮም ምስ በለሲ፣ ኣነ ንገዛእ ርእሰይ ሓፋሽ ውድባት እየ ነይረ። ኣንተ እዛ ህዝባዊ ግንባር እንታይ ተምጽኣልና ዘላ ኢለ ሰንቢደ ነይረ ብለኒ ማለት እዩ። ሕጂ እቲ መረዳእታታት ዝነበረ ካብዚታት ዝብገስ ማለት እዩ። ሕጂ እቲ ጋዜጠኛ ዝበሎ ሓቂ ክኸውን ይግብኦ እዩ። ንምንታይ ደኣ እቲ ቤት ትምህርቲ ሰውራ ከምኡ ዘይኮነ ኢለ ክሓስብ ከለኹ፣ ኣብቲ ቤት ትምህርቲ ሰውራ መማህራንና ኮይኖም ምሳና ዝነበሩ ጽልዋ ነይርዎም ማለት እዩ። ንሕናስ ንዖም ኢና ንመስል ማለት እዩ። ሕጂ ንሱ ስለ ዝኾነ እቲ ካብኣቶም ዝወረስናዮ ባህሪ ኣረኣእያ፣ እቲ ናይ ሕጂ ዘለና ኣተሓሳስባ መሰረት ክኾኑ ይኽእሉ እዮም ዝብል ግምት ኣለኒ ማለት እዩ። እንታይ ደኣ እሞ እቶም ኩሎም ቤት ትምህርቲ ሰውራሲ ሓደ ኣይኮኑን፣ መማህራንኩም ሓደ ነይሮም እንተ ደኣ ኮይኖም፣ ከመይ ዝበሃል ሕቶ ክመጽእ ይኽእል እዩ። እዚ ልክዕ ከምቲ ካብቲ ህዝቢ ኤርትራ ዝፍለ ኣይኮነን። ሓደ ባክግራውንድ ሃልይዎ፣ ንቑጽ ኣሎ፣ ጥሉል ኣሎ። እዚ ስለ ዝኾነ ከዓኒ ኣብቲ ቤት ትምህርቲ ሰውራ እውን ተመሳሳሊ ባህርታት ንርኢ ኣለና ማለት እዩ። ሕራይ ብኻልእ እቲ ህዝቢ እንታይ ይሪኦ ነይሩ ወይ እቲ ብደገ እንታይ ይመስሎ ነይሩ እቲ ሰብ ብዛዕባ ቤት ትምህርቲ ሰውራ ኢልና፣ እቲ ውድብ ከ ኣምኖ ነይሩ ዶ? እቲ ውድብሲ ብኸመይ እዩ ዝሪኦ ነይሩ? ኣሚኑስ ጽባሕ ንግሆ እዚ ተካኢ ክኸውን ዝኽእል ሓይሊ እዩ ኢሉስ ይኣምን ነይሩ ዶ ኣይኣምንን ዝብል ሕቶ እውን ክንሪኦ ንኽእል። ሓንቲ ኣብነት ክህብ እየ ከይነውሓና፣ ሓንቲ ጥራይ ገይረ ክኸይደ። መጀመርያ እቲ ድሕሪ 91 እቲ ኲናት ምስ ተወደአ ማለት እዩ፣ ኤር ፎርስ ክቐውም ምስ ተባህለ፣ ሓደ መማህርተይ እዩ ዝነግረኒ፣ ኣቦኡ ምስ በዓል ወዲ ኤፍሬም እዩ ዝሰርሕ ነይሩ። ሕጂ እንታይ ይብሉ? ኤር ፎርስ ክቐውም ኣለዎ። ሕጂ እሞ እዚ ኤር ፎርስ ክቐውም እንተ ደኣ ኮይኑ፣ እቶም ናይ ቤት ትምህርቲ ኪነት ኣብ ካልኣይ ባች ዝተመረቑ፣ ኣብ ሳልሳይ ባች ዝምረቑ፣ ከምኡ ከዓኒ ኣብ ጻብራ ዝነበሩ ናይ ሰለስቲኦም ጌርና ኤር ፎርስ ክንገብር ኣለና ይበሃል ኣብቲ መጀመርያ ግዜ ማለት እዩ። ደሓር ግን ነዚኣ ይቃወምዋ። እንታይ ይብሉ? ኩሎም ቤት ትምህርቲ ሰውራ እንተኾይኖም ኣይንኽእሎምን ኢና፣ ኣይንቋጻጸሮምን ኢና። ስለዚ ነቶም ኣብ ካልኣይ ባች ዝተመረቑ ኣብቲ ዘለዎ ሚኒስትሪታት ይቐጽሉ። ነዚኣቶም ካልኦት ሰባት ኣእቲና ዝያዳ ክንቆጻጸረሎም ንኽእል መንገዲ ንፍጠር ብዝብል ምኽንያት ንሕና ማለት እዩ እቲ ሚኒስትሪታት ቀጺልና፣ እቲኦም ካልኦት ከዓኒ ኣብቲ ኤር ፎርስ ክኸዱ ክኢሎም። እዚኣ ዝጠቕሳ ዘለኹ ቤት ትምህርቲ ሰውራ ካብ ሓንጎሉ ተሓጺቡ ነቲ ስርዓት ከገልግል ኢሉ ዝተመልመለ ዝያዳ ስግኣት ዝነበሮ ሓይሊ ምንባሩ ክንርኢ ንኽእል ማለት እዩ። ብዙሕ ኤግዛምፕልስ ኣሎ፣ ካልኦት ከስፍሑለይ ይኽእሉ እዮም ማለት እዩ። ክድምድማ ሓሳበይ፣ ሕጂ እንድሕር ደኣ ከምዚ ነይሩ እሞ፣ ዓንተቦይ እንታይ ኢለ ነይረ? ናትና ጽልዋሲ እቶም መማህራንና እዮም ነይሮም። ምናልባት ንሳቶም ብዘሕደሩልና ኣተሓሳስባ እዩ እዚ ሕጂ ዘለና ኣረኣእያ ክንብል ንኽእል ማለት እዩ። እዚ እንድሕር ደኣ ኮይኑ ናትና ተራኸ እንታይ ይኹን ዝብል ሕቶ ክመጽእ ናይ ግድን እዩ ማለት እዩ። ከምቲ ኣብዚኣ ትረአ ዘላ ማለት እዩ፣ ኣብ ሓቂ ዶ ረጊጽና ኣለና ትብል ኣላ ማለት እዩ። እታ መጀመርያ ኣብ ሓቂ ምርጋጽ እያ ማለት እዩ። ኣብ ሓቂ ረጊጽካ ኸዓ ነቲ ታሪኽ ብልክዕ በቲ ብግቡኡ ኣነጺርካ ብምግላጽ፣ ነዚ ሕጂ ዝመጽእ ዘሎ መንእሰይ ከምቲ ቅድሚ ሕጂ መማህራንና ዝገበሩልና ጽልዋ፣ ኣወንታዊ ጽልዋ ክንህብ እንድሕር ደኣ ክኢልና፣ እቲ እዞም ኩሎም ህይወቶም ኣብ ንኡስ ዕድሚኦም ዝኸፈልሉ ናብ ሓቂ ከነብጽሖ ንኽእል ማለት እዩ። የቐንየለይ፣ ጽን ኢልኩም ሰማዕኩም።